ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 15 ሚያዝያ 2024 ዕለታዊ ዜና እንሆ። ፈለማ ኣርእስታቱ። ኲናት ሱዳን ኣብ ሓደ ዓመቱ ደሃይ ሰላም የብሉን። ምፍጣጥ እስራኤልን ኢራንን መጠነ ሰፊሕ ዞባዊ ኲናት ከየኸትል ይስጋእ። ዕለታዊ ዜና። ኲናት ሱዳን ካብ ዝጅምር ሎሚ 15 ሚያዝያ መበል ሓደ ዓመት እዩ። ብህልኽ ክልተ ጀነራላት ሃገር ዓንያትሉ ብዘላ እዋን ኲናት ክውድእ ዝኽእል ዕቱብ ዝርርብ ብዘይምህላዉ፣ ደሃይ ሰላም ኣብ ቀረባ ማዕዶ ይረኣይ የለን። ፕሬዚደንት ዑመር ኣልበሽር ብለውጢ ዝደልዩ ብህዝባዊ ናዕቢ ካብ ስልጣን ድሕሪ ምእላዩ፣ ወተሃደራቱን ኣገልገልቱን ነበር መራሒ ሰራዊት ጀነራል ዓብደልፈታሕ ኣልቡርሃን፣ ከምኡ እውን መራሒ ሓውሲ ወተሃደር ሚሊሻ ተወርዋሪ ሓይሊ ብሪጋዴር ጀነራል መሓመድ ሓምዳን ዶጋሎ ድሕሪ ኣልበሽር ክግበር ዝነበሮ ለውጢ ጨውዮም እዮም ኣብ ናይ ስልጣን ህርፋን ተጸሚዶም ሓድሕዳዊ ኲናት ጀሚሮም። ዛጊት ኣብ ውሽጢ ዓመት ኣስታት 30,000 ሰላማውያን ሰባት ክቕተሉ እንከለዉ፣ 8 ሚልዮን ድማ ካብ ቤት ንብረቶም ተመዛቢሎም ኣብ ውሽጢ ሃገርን ወጻእን ተሰዲዶም ኣለዉ። ሱዳን፣ ብፍላይ ድማ ከተማ ካርቱም ክትዓኑ እንከላ፣ ዞባ ዳርፉር ድማ ኣብ ልዕሊ ኣፍሪቃዊ መበቆል ከም ዘለዎም ዝኣምኑ ቀቢላታት ጃምላዊ ህልቂት ይካየድ ኣሎ። ኣብ ሱዳን ኣብ ዝሓለፈ ዓመት ሕርሻ ብሰንኪ ኲናት ክካየድ ብዘይምኽኣሉ፣ 17 ሚልዮን ህዝቢ ተጸበይቲ ረድኤት ክኾኑ እንከለዉ፣ 5 ሚልዮን ካብኦም ኣብ ጥርዚ ዓጸቦ ከም ዝርከቡ ውድብ መግቢ ሕቡራት ሃገራት ገሊጹ። ዋጋ መግቢ ብ45 ሚእታዊት ብምውሳኹ፣ ኣስታት ፍርቂ ካብ 46.8 ሚልዮን ህዝቢ ሱዳን ዕለታዊ መነባብሮኡ ክገብር ተሸጊሩ ከም ዘሎ ብተወሳኺ ተገሊጹ። ኲናት ኣብ ሱዳን ኣውሪድዎ ዘሎ ዕንወት ብቐሊሉ ዘይግለጽ እኳ እንተኾነ፣ ኣብ መዕለቢኡ ንምብጻሕ ዝግበር ተጨባጢ ጻዕሪ ብዘይምህላዉ ግን፣ እቲ ኲናት ብሕጂኸ ክሳብ ክንደይ ክጸንሕን እንታይ ዝያዳ ዕንወት ከውርድን እዩ ግን ዝያዳ ኣሻቓሊ ኮይኑ ኣሎ። እስራኤልን ኢራንን ኣትየንኦ ዘለዋ ሓድሽ ምዕራፍ ፖለቲካውን ወተሃደራውን ምፍጣጥ መን እንታይ ዓይነት ግብረ መልሲ ይህብ ወሳኒ ኣብ ዝኾነሉ መጠነ ሰፊሕ ኲናት ከየጋጥም ጥርዚ ስግኣት ተበጺሑ ከም ዘሎ ማዕከናት ዜና ይሕብራ ኣለዋ። እስራኤልን ኢራንን ንልዕሊ 40 ዓመት ኣብ መሰረታዊ ፖለቲካዊ ዘይምርድዳእ ዝጸንሓ ሃገራት ኮይነን፣ ኣቐዲመን ብኢድ ኣዙር ክዋግኣ ድሕሪ ምጽንሐን፣ ሕጂ ገጽ ንገጽ ናብ ኲናት ከይኣትዋ ይስጋእ ኣሎ። ብ1 ሚያዝያ ኣብ ኤምባሲ ኢራን ኣብ ሶርያ ርእሰ ከተማ ደማስቆ መጥቃዕቲ ከጋጥም እንከሎ፣ ሰለስተ ላዕለዎት ኣዘዝቲ ዝርከብዎም ሸውዓተ ወተሃደራውያን ኣማኸርቲ ኢራን ተቐቲሎም። እቲ መጥቃዕቲ መን ኣካይድዎ ሓላፍነት ዝወሰደ ሰብ እኳ እንተዘይነበረ፣ ኢራን ግን ነፈርቲ እስራኤል ከም ዘካየድኦ፣ እዚ ቀይሕ መስመር ዝሓልፍ ብምዃኑ ድማ ግብረ መልሲ ክትህበሉ ምዃና ክትገልጽ ጸኒሓ። እስራኤል ብዛዕባ እቲ መጥቃዕቲ ዝኾነ መግለጺ ኣይሃበትን። ኢራን ከም ግብረ መልሲ ብቕድሚ ትማሊ ኣብ ልዕሊ እስራኤል ብ170 ድሮንን 120 ባሊስቲክ ሚሳይልን መጥቃዕቲ ፈንያ። ካብ ኢራን ናብ እስራኤል ዝተፈነወ መጥቃዕቲ ናብ እስራኤል ክበጽሕ ገለ ሰዓታት ዝወስድ ብምንባሩ፣ እስራኤል ብምትሕብባር ደገፍቲ ሃገራት ከም ሕቡራት መንግስታት ኣሜሪካ 99 ሚእታዊት መጥቃዕቲ ድሮናትን ሚሳይላትን ዕላምኡ ከይሃረመ ኣብ ሰማይ እንከሎ ኣፍሺላቶ። ሕጂ ዝቕጽል ሕቶ፣ እስራኤል እንታይ ዓይነት ግብረ መልሲ ትህብ ኮይኑ ኣዝዩ ወሳኒ እዩ። ሃገራት ብቐጥታ ካብ ሃገር ናብ ሃገር ክጠቓቕዓ እንከለዋ፣ ኲናት ምእዋጅ ኮይኑ፣ ኣብ ካልእ ከም ኤምባስን ቆንስልን፣ ከምኡውን ጥቕምታት መጥቃዕቲ ምክያድ እውን ከም ምእዋጅ ኲናት እዩ ዝቑጸር። ኢራን ኣንጻር እስራኤል ንዝኾኑ ዕጡቓት ህዝቡላህ ሊባኖስ፣ ሓማስ ፍልስጤም፣ ሑቲ የመን ትሕግዝ ብምዃና፣ ምስ እስራኤል ብቐጥታ ይኹን ብተዘዋዋሪ ምስሕሓብ ጸኒሕዋ እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ።